ኣብዚ ብምጻል ድማ እቲ ኣብ መንጎ ትግራይን ኢትዮጵያን ኣንጻላሊ ዝነበረ ደበና ኩናት ብሰላማዊ መንገዲ ከም ዝፍታሕ እንዳሓበሩና ይርከቡ። ኣብዚ ክረምቲ እውን ምንም ዓይነት ኩናት ከም ዘየለ ዝወፀ ሓድሽ ሓበሬታ እኒሄ ኩለኩም ይፈቱ። እስቲ ከም ዝስዕብ ተኸታቲልና ንመለስ። ሰናይ ሰበር ዜና ኣብዚ ከዝለሎ ስጋት ጦርነት ስዒቡ ሙሉእ ንሙሉእ ናብ ሰላም ከም ዝምለስ ደስ ዝብሉ ሓበሬታታት ኣብ ምውፃእ ይርከቡ። ኣብዚ ክረማት እዚ ምንም ዓይነት ኩናት ከም ዘየለ ተረጋጊፁ። ሰናይ ክረምቲ ይግበረና። የፍትዋ ተኸታተልቲ እዚ ጉዳይ እዚ ንመላእ ህዝቢ ትግራይ እቲ ብጣዕሚ ዝሕጉስ ብስራት እዩ ኩለኩም ይፈቱ። ማለት እውን ኣብዚ ሕዚ ሰዓት ህዝቢ ትግራይ ኮነ መንእሰይ ትግራይ ኩናት ብምፍራሕ ወይ ከዓ ብምስጋእ ሓደሽቲ ጉዕዞታት ናብ ኣዲስ ኣበባ ይገብር ምህላው ኩላህና እንፈልጦ ጉዳይ እዩ ኩለኩም ይፈቱ። ንዕኡ መልኪቱ ከዓ እዚ ዜና እዚ እቲ ብጣዕሚ ዝሕጉስ ብስራት እዩ ኩለኩም ይፈቱ። ማለት እውን እቲ ኣብ ልዕሊ መንእሰይ ትግራይ ነጊሱ ዝነበረ ስጋኣት ብመጠኑ ዝቕንስ ዜና እዩ ኩለኩም ይፈቱ። እስቲ ኣብዚ ጉዳይ زي حساب ويكعري تتهلكم أبوتا كومنت تقوموا تلي بتحدنا يلاوكم الشمباركس فتوى تختتلتي